سلام كمي كنيهم إذا فيديو نتي بلاغزي إنها تزاربه عبيتي حقتات نايز عالم زفلتنا فلوت أمريكاوي صحافي مارك توين زبلو سالسان شدشن ورقاويان تقصدات حزالكم قريبا له زم تقصدات هيوتنا كمي كنريو كم زلنا ومهرون يوم اسكا نسمع أب هيوت اتزبالت كلت معلتات أينوت مخانن تفلتو له ويكا أم سلمنتا إنا مس عياشو سبات كنكاتع زيبلنا لومي طباب نايتي فلوت مارك توين ناب تقرنيا ترجمة حزالكم ماتي الله بزوم قالات أتحساسو باهم كقيرو إيه سلام يحوات فلوت ساعت تقصتات ناي مارك توين كنقربكم إيه إزيهم تقصتات بزعب حقي فقري جنزب ባህሪ ደቂ ሰባት ዘተኩሩ እዮም ክሳብ መወዳእታ ተኸታተሉና ቁጽሪ 1 ብዛዕባ ዕላማ ህይወት ኣብ ህይወት እተን ዝበለጻ ክልተ መዓልታት ዝተወለድካለን መዓልቲ ንምንታይ ዕላማ ከም ዝተወለድካ ዝፈለጥካለን መዓልቲ እየን ምውላድ ጥራይ እኹል ኣይኮነን እቲ ዝበለጸ ዓወት ዕላማ ህይወትና ፈሊጥና ክንነብር ከለና እዩ ቁጽሪ 2 ምስ ዓያሹ ምክታዕ ምስ ዓያሹ ሰባት ፈጺምካ ኣይትካታዕ ምኽንያቱ ናብቲ ዘለውዎ ደረጃ ኣውሪዶም ናብቲ ዓያሹ ተመክሮኦም ይስዕሩኻ ዓሻ ሰብ ምኽንያት ስለ ዘይርድኦ ምስኡ ክትከራኸር ኢልካ ግዛኻ ኣይተጥፍእ ንስኻ እውን ትጸለል ኢኻ ሳልሳይ ሓቂ ምዝራብ ሓቂ ትዛረብ እንተኾይንካ ወላ ሓንቲ ነገር ክትዝክር ኣየድልየካን እዩ ሓሶት እንተተዛሪብካ ነታ ዝሓሳኻያ ምሽፋን ኩሉ ግዜ ትዝክራ ሓቂ ግን ቀሊል እዩ ምዝካር ኣየድልዮን ራብዓይ ኣቀራርባ ሓቂ ሓቂ ልክዕ ከም ክዳን ካቦት ብኽቡር ክትወሃብ እምበር ከም ጠሉል ፎጣ ኣብ ገጽ ክትድርበ የብላን ሓቂ ምዝራብ ጽቡቕ እዩ ግን ንሰባት ብዘይጎድእ መንገዲ ብጥበብ ክትዛረቦም ይግባእ ሓሙሻይ ጽቡቕ ኣነባብራ ልክዕ ክንመውት ከለና እቲ ቀራቢና እኳ ከም ዝሓዝን ኮይና ንነብር ንሰባት ጽቡቕ ምግባር ንንበር ወላ እቶም ሞትካ ዝጽበዩ ሰባት እኳ ይሓዝኑልካ 6 ምስጢር ኩሉ ሰብ ኩሉ ከም ወርሒ እዩ ንወላ ሓደ ሰብ ዘየድልዮ ጸልማት ጎኒ ኣለዎ ኩሉ ሰብ ኣብ ቅድሚ ሰባት ዘይትዛረቦ ሕቡእ ምስጢር ወይ ባህሪ ኣለዎ ሻውዓይ ጣዕሳ ኣብ መወዳእታ ህይወትና እንተዓሰሎም ክልተ ነገራት ጥራይ እዮም ብግቡእ ዘይምፍቃርን ብዙሕ ዘይምጓዓዝን ዘይምዝናይን ገንዘብ ስራሕ ዘይኮነስ ፍቕሪ ምዛርን ዓለም ምርኣይን እዩ ህይወት ትርጉም ዝህቦ ተስፋ ዘይምቑራጽ ካብቶም ንራእይኻን ሕልምኻን ከናኣእሱ ዝፍትኑ ሰባት ረሓቕ ንኣሽቱ ሰባት ኩሉ ግዜ ከምኡ እዮም ዝገብሩ ዓበይቲ ሰባት ግና ንስኻ እውን ዓብይ ክትከውን ከም እትኽእል ይገብሩኻ ቅንዓት ዘለዎም ሰባት ታሕቲ ክትወርድ እዮም ዝደልዩ እቶም ብሓቂ ዓበይቲ ግን የተባብዑኻ እዮም ታሽዓይ ቅኒ ሰብ ንኸፍቀር ኢሉ ብዙሕ ነገራት ይገብር ንኸምቀን ሰባት ንኸቕንዕ ኢሉ ኩሉ ግዜ ነገር ይገብር ሰባት ካብ ፍቕሪ ንላዕሊ ስልጣን ክብሩን ምርካብ የገድሶም እዩ 10 እርጋን ኣብ ገጽና ዝወፁ ዕንጣር ኣበየናይ ቦታ ንስሐቕ ከም ዝነበርና ዝምልከቱ ጥራይ ክኾኑ ይግባእ ብዙሓት ጭንቀት ዘይኮነስ ብሓጎስ ሰሓቕን ክንኣርግ ይግባእ 11 ምስጋና ንሓደ ዝጠመየ ኸልቢ ኣዓንጊልካ እንተሰዲድካዮ ኣይናኽሰካን እዩ እቲ ኣብ መንጎ ከልቢ ሰብን ዘሎ ቀንዲ ፍልልይ እዩ እንስሳ ውዑላት ይፈልጡ እዩ ሰብ ግን ጽቡቕ እናገበርካሉ ክኸሕደካ ክጎድኣካን ይኽእል እዩ 12 ሻቁሎት ኣነ ሸማግለ ሰብኣይ እየ ብዙሕ ጸገማት ድማ ርኤ እየ ይኹን እምበር መሓዙቱ እቲ ዝጭነቕሉ ዝነበሩ ጸገማት ፈጺሞም ኣየጋጠመን መብዛሕትኡ ጭንቀታት መስረት የብሉን እቲ እንፈርሖ ነገር ኩሉ ግዜ ኣይንፍጹመን እዩ 13 ትብዓት ማለት ንፍርሒ ምክልኻል ምቁጽጻር ማለት እምበር ፍርሒ ዘይምህላው ማለት ኣይኮነን ጅግና ማለት ዘይፍራሕ ዘይኮነስ እናፈርሐ ንፍርሑ ዝስዕር ማለት እዩ 14 ልውሃት ሕያውነት ልውሃት ጸማም ዝሰምዕዎ ዓይኒ ስውር ድማ ዝርእይዎ ቋንቋ እዩ ጽቡቕ ምግባር ቃላት ኣየድልዮን እዩ ኩሉ ሰብ ብልቢ ይርድኦ እዩ 15 ዓወት ኣብዛ ህይወት እንተደሊኻ ነገር ድንቁርናን ሙሉእ እምነት ኮንፊደንስን እዩ ሽዑ ዓወት
ትርግጸኛ እየ ብዙሕ ጭንቀት ምፍራሕ ንዓወት ይጎትኡ እዩ ሓደ ግዜ ርእስኻ ምትእምማን ጥራይ ይከኣል እዩ 16 ንባብ እቲ ከንብብ እንዳኸኣለ ዘየንብብ ሰብ ካብቲ ከንብብ ዘይክእል ሰብ ዝሓሸ መረጋገፂ የብሉን ትምህርቲ ፍልጠት ምስ ዘይጥቀመሉ ወላ ሓንቲ ረብሓ የብሉን 17 የቕሬታ ማለት ሓደ ዕምባባ ፍዮሪ ነቲ ዝረገጾ ዝደኻኾን እግሪ ዝህቦ ጽቡቕ ሽታ እዩ የቕሬታ ናይቲ ዓበይቲ ሰባት ባህሪ እዩ ነቲ ዝጎዳእካ ሰብ ብጽቡቕ ምምላስ እዩ 18 ባንከኛ ሰራሕተኛ ባንኪ ማለት ፀሓይ ኣብ ዘለወሉ ጽላል ዘለቃሓካ ክዘንብ ምስ ጀመረ ግን ብኡንብኡ ክትመልሰሉ ዝደልስ ሰብ እዩ ባንክታት ሽግር ኣብ ዘይብልካ እዋን ይሕግዙኻ ሽግር ምስ ገጠመካ ግን ይሃድሙ 19 ፍርሒ ሞት ካብ ፍርሒ ህይወት እዩ ዝምንጩ ንህይወቱ ብግቡእ ዝነብራ ሰብ ንምማት ኣብ ዝኾነሉ ሰዓት ድሉው እዩ ብዘይ ጣዕሳ ብግቡእ ዝነብር ሰብ ሞት ኣይፈርሕን እዩ ቁጽሪ 20 ሓጎስ ናይ ሓጎስ ሙሉእ ትርጉም ምርካብ እንተካፊልዎ ሰብ ክህልወካ ኣለዎ ሓጎስ በይንኻ ትረኽቦ ነገር ዘይኮነስ ምስ ሰባት ምክፋል ዝርከብ እዩ 21 ኩራ ልክዕ ከምቲ ኣሲድ እዩ ካብ ዝፈሰሰሉ ሰብ ንላዕሊ ነቲ ዝተሰከሞ ሰብ ነቲ በዓል ኩራ ዝያዳ ይጎድኦ ምሕራቕ ንጥዕናኻን መንፈስካን እዩ ዝጎድኦ እምበር ነቲ ዝበደለካ ሰብ ኣይጎድኦን እዩ ቁጽሪ 22 ሰሓቕ ደቂ ሰባት ሓንቲ ብሓቂ ሓያል ዝኾነት ኣጽዋር ኣላቶም ንሳ ድማ ሰሓቕ እያ ሰሓቕን ዕድልን ቀልድን ንዝኾነ ጸገም ክንሰግሮም ዝሕግዙና ሓያል መሳርሒ እዩ ቁጽሪ 23 ወዲ 14 ዓመት ከለኹ ኣቦይ ደንቆሮ ይመስለኒ ነይሩ ወዲ 21 ዓመት ምስኮንኩ ግና እቲ ሸማግለ ኣብ ውሽጢ 7 ዓመት ክንድዚ ምምሃሩ ኣገሪምኒ ቆልዓ ከለና ውሉድና ዘይፈልጡ ይመስሉና ክንዓቢ ከለና ግን ክንደይ ለባማት ከም ዝነበሩ ይርድኡና ቁጽሪ 24 ስራሕ ንግሆ ምስ ተለዓልካ ሓንቲ ህያው ራስ ንጋሩ ፈረብ ብላዕ ድሕሪኡ ሙሉእ መዓልቲ ካብኡ ዝገድድ ነገር ኣይክገጥመካን እዩ ነቲ ዝኸበደ ስራሕ ንግሆ ኣቐዲምካ ምስ ኣስትሰርሖ ዝተረፈ ናይ መዓልቲ ስራሕ ቀሊል ኾነልካ 25 ክርክር ምስ ዓያሹ ሰባት ፈጺምካ ኣይትካታዕ ምኽንያቱ እቶም ዝርኢኹም ሰባት ነቲ ዘሎ ፍልልይ ኣይፈልይዎን ኣይክእሉን እዮም ምስ ዓያሹ ክትካታዕ ከለኻ ንስኻ እውን ዓሻ ኢኻ ትመስል 26 ምዝንጋዕ ብንእሽተይ ከለኹ ኩሉ ነገር እዝክር ነይረ ሕጂ ግና እርጋን ይመጽእ ስለ ዘሎ እቲ ዘይተፈጸመ ነገር ጥራይ እየ ክዝክር ዝኽእል እርጋን ንዘኽሪ የጥፍኦ ጥራይ ዘይኮነ ንዘይነበረ ነገር ከም ዝነበረ ጌርካ ምስ እተሓስቦ ይገብር 27 ጫውጫውታ ድምፂ ንወላ ሓደ ነገር መረጋገፂ ኣይከውንን እዩ ደርሆ አንቃቁሖ ምስ ወለደት ልክዕ ዓቢ ፕላኔት ዝወለደት ኮይኑ ይስምዓ ሞት ዝሕትር ዓዊልካ ምዝራብ ሓቂ ክመስለካ ወይ ዓቢ ስራሕ ከም ዝሰራሕካ መረጋገፂ ኣይኮነን 28 ዲስፕሊን ኩሉ መዓልቲ ክትገብሮ ዘይትኽእል ነገር ስራሕ ግዴታኻ ብዘይ ስቃይ ንምፍጻም እትሕግዝ ወርቃዊ ግዜ እዚኣ እያ ንነፍስኻ ዲስፕሊን ምስ እተላምዳ ዝኾነ ከቢድ ስራሕ ምስራሕ ልማድ ይኽእለካ 29 ቅንዕና ካብቶም ዝጠፍኡ ጥበባት እታ ዝበለጸት እያ ሎሚ ዘበን ሓቀኛ ቅኑዕን ሰብ ምርካብ ኣዝዩ ከቢድ እዩ 30 መጽሓፍቲ ናይ ጥዕና መጽሓፍቲ ከተንብብ እንከለኻ ተጠንቀቕ ብሰንኪ ናይ ሕትመት ጌጋ ክትመውት ትኽእል ኢኻ ንዝኾነ ኣብ መጽሓፍ ዝረኣኻዮ ነገር ብዘይ ምስትውዓል ኣይትእመኖ ብላግፂ መልክዕ ተዛረቦ እዩ 32 መሬት ግዝኡ ምኽንያቱ ካልእ ተወሳኺ መሬት ስለ ዘይትሰርሑን ስለ ዘይትፈጥሩን መሬት ደረት ዘለዎ ስለ ዝኾነ እቲ ዝበለጸ መዋፈሪ እዩ 33 ሓሳብ ሓዳስ ሓሳብ ዘላቶ ሰብ እታ ሓሳብ ክሳብ እትዕወት ዓበድበድ ጽላው እዩ ዝበሃል ሰባት ንሓደ ሓድሽ ነገር ክሳብ ዝዕወት ስለ ዘይርድኦም ነቲ ሰብ ከም ጽሉል ይርእይዎ 34 ገንዘብ ስእነት ገንዘብ ድኽነት ሱር ናይቲ ኩሉ እኩይ ግብሪ እዩ ድኽነት ንሰባት ብዘይ ናብ ዘይትደለየ ገበን ስለ ዝወስዶም ስእነት ገንዘብ
منش كفا نجر إيو 35 شجارة مقراص شجارة متكاخ مقراص أب عالم اتزقلل نجر إيو أنا بأشحات زقصر جزء سلازجبركوا يفلت إيه حدا حما لمدي مقراص قليل إيو جنابتي قالهم صنيعهم زقصلو سبعة وحدات إيوم بالعكسي ملكع زتزاربو إيو 36 إرجان እቶም ኣዕርኽቱኻ እንታይ ኮይንካ ንስኻ ኢሎም ክላጎጽልካ ክንእዱኻ ምስ ጀመሩ እዚ ምልክት እርጋንካ እዩ ሰባት መንእሰይ ትመስል ኣለኻ ኢሎም ክነግሩኻ ምስ ጀመሩ ብሓቂ ምእራካ ክትፈልጥ ኣለካ ካብዞም ሰማዕኹሞም ጠቕስታት እቲ ዝያዳ ዝፈተኹሞ ወይ ዝተሰማዕኹምሉ ኣየናይ እዩ ኣብ ኮመንቲ ጻሓፉለይ ነዛ ቪድዮ ላይክ ብምግባር ሳብስክራይብ مقبار أيترسعو أبز متص بخال الفيديو كساب نراقب سلام نخلهم